ሕራይ፣ ኩሉ እስከ ንግደፎ። እንታይ እዩ መደብኪ? መደበይ? መደበይ ንሰብኣየ እምበር ንዓኻ ክነግረካ እኮ ግዴታ ዝበሃል የብለይን። ሃላይ ክገዝኣኒ ኣቢሰይከ? እዋይ ኣቦይ፣ ሕጂ ድማ ኣብ ቤት ማእሰርቲ ከብልይዎ እዮም ኣብ እርጋኑ። ኣህ፣ እንታይ ዓይነት ምኽርታት ዝተፈጠርኩ ሰብ እየ ወዲ ኣነ። እዛ ቆልዓ ከመይ እያ ኮይና? ከመይ ዝኣመሰለት ትሕቲ ዝነበረት ቆልዓስ ነብሪ ተቐይራ? ደሓን፣ ፈትያ ጸሊኣ ካብ ኢደይ ኣይትወጽእን እያ። ነቦኣ ዋሕስ ናይ ዕዳ ከውርዶ እየ ምስ በልክዎ፣ ከይፈተወት ሕራይ ክትብል እያ። ነቦ ስዉኣት ብኸምዚ ከፈራርሖ ግን ፍትሓዊ ድዩ? ተራኺብና ኔርናስ፣ ሕራይ ተዘይልክኒ እቲ ዋሕስ ናይ ኣቦ ክወርድ እየ ኢሉኒ። እንታይ ክትገብሪ ብዘይ ፍቓድ ረኺብክዮ? ካልእ ገዛ፣ ሕራይ እስከ በሊ፣ ከመይ ዝኣመሰለ ገዛ? ናቱ ስዊሚንግ ፑል ዘለዎ። ስዊሚንግ ፑል? ሕሰቦ እሞ፣ ካብ ካናዳ ሙሉእ በብወገንና ዝተላለናዮም ሰባት መሓዙት ኮይኖም ክጸንሑ ከለውስ እንታይ እዩ ዝበሃል እዚ? ምስ ምንታይ እዩ ዝቑጸር? ንስኺ ድኽነት ለሚድኪ ኢኺ ሓራይ። ኣነ ግን ብሕንቃቕን ብሃብትን ዝዓበኹ ሰብ እየ። ነብስኻ ምጥፋእ እኮ ሓጢኣት እዩ። ደሓር ከኣ ኣብ ገሃነም እኮ ኢኻ ትኣቱ። ካብዚ ዘለኹዎ ዝኸፍእ ገሃነም ኣሎ ድዩ? ደይቲ ሓጢኣት ዝነብሮ ዘለኹ። ስምዓኒ ኣቢስ፣ ኣነ ነዛ ቆልዓ ብጣዕሚ እየ ዘፍቅራ። ናይ ሕልመይ ሄዋን እያ። ኣነ እውን ልዕሌኻ እየ ዘፍቅራ። ከምኡ ስለ ዝኾነ እየ ኸዓ እንጀራ ስድራይ ተሓሲመ ጫማ ዝውድም ዘለኹ። መስዋእቲ ፍቕሪ። ስምዓኒ፣ ኣነ እውን ስርሐይ ገዲፈ እየ ካብ ጀርመን መፅየ ዘለኹ። ንዓይ ግደፈለይ። ንስኻ ድማ ካብቲ ሊስትሮ ምውልዋል ገዲፍካ ኣትሊስት ምስ ስድራኻ ከማን ተዓረቕ። ኣይመስለካን? እዚ እሞ ፈጺምካ ከይትሓስቦ ኣይከውንን። ንህያበይ ክብል ኣይኮነን ዶ ጫማ ምውልዋል፣ ህይወተይ ክኸፍለላ ከማን ድሉው እየ። ኣቢሰሎ፣ እዛ ቆልዓ ክትጉብዘለይ ዓመታት እየ ተጸብየያ። ኣቦኣ እውን ንዓይ ሂቡኒ። እሞ ኣነ የፍቅራ እየ እብለካ ኣለኹ። ብዘይ ብኣኻ ክነብር ኣይክእልን እየ። ኣነ እውን ብዘይ ብኣኣ ክነብር ኣይክእልን እየ። ሶ፣ እንታይ ንግበር? ኣታ ሰብ፣ ትዛረቦ ዘለኻ ርደእካ ኣሎ ድዩ? ኣብ መንጎ ሰብ ሓዳር ኣቲኻ እኮ ኢኻ ሰበይትኻ ግደፈለይ ትብለኒ ዘለኻ። ደሓር ከኣ እዛ ቆልዓ ጥንስቲ እያ ዘላ። ጥንስቲ ከም ዘይኮነት እሞ ኣጢዐ ይፈልጥ እየ። ደሓር ከኣ መዓስ ተመርዒኻያ ኢኻ ሰበይተይ ትብላ ዘለኻ? ዳስ ተኺልካ ስለ እተመርዓኻ ጥራሕ ድዩ ሰብኣይን ሰበይትን ትበሃል? ደሓር ከኣ ቤተ ክርስቲያን ከይድና ናይ ፍቕሪ ቃል ኪዳን ኣሲርና ኢና። ዌል፣ ክልቴና ነፍቅራ ካብ ኮንና መን ውሰዳ? ንሳ ዝደለየቶ። ንዓይ ትደሊ ተኾነትከ? ሃፍ ኣብላ። ኣነ ከምዚ ከማኻ ለማኒ ፍቕሪ ኣይኮንኩን። ንዘፍቅረኒ ግን ህይወተይ ይሓልፈሉ። እሞ ስድራኻ ደይተቐበልዋ? ጽንዓትናን ፍቕርናን ምስ ሰዓረ ምተቐበልዎ። ስምዓኒ፣ ኣነ ድላይካ ክገብረልካ ነዛ ቆልዓ ግደፋ። ድላይካ ክገብረልካ? ንፍቕራ ክብል እየ ካብ ድላይ ክገብሩለይ ዝኽእሉ ስድራ ተፈልየ ዘለኹ። ሕጂ ግን ገድፈካ፣ ስራሕ ኣለኒ። ከመይ ህያበይ? ይመስገን ሰበይተይ፣ ከመይ ቀኒኺ? ጽቡቕ። ደሓን ዲኺ? ደሓን ኢና። መዕለሊ ዶ እሞ ቡን ክገብር? በቃ ቡን ኣይሰትን እየ፣ ማይ ግን ኣምፅለይ። ህያበይ። እሞ ሓራይ ምሳሕ ክቕርብ። በቃ ብልዒ ምፂ። ናፊቐኪ እየ ዘለኹ ግን። ሓራይ በልኻ በልክስ። ካበይ? በሊ ሕራይ ካብ በልክስ፣ ደሓር ኣብ ታሕቲ ወሲደ ጥዕምቲ ጽማቕ ብኣይስክሪም ክጋብዘኪ እየ። ሕራይ። ኣብቲ ገዛ ደኣ ክንደይ ክጽብቕ እዩ። እንታይ እሞ ይዓብስ ህያበይ፣ ጸቢቑ ኣይጸቢቑ ናትና ተዝኸውን እዩ እምበር። ኣቲ ስኒተይ እንታይ ኮይኑ ወደይ እዚ ቢንያም? ንምንታይ ናትኩም ገዛ ዘይትካረዩ? ናይ ሰብ እኮ ናይ ሰብ ምዃን ይተርፎን እዩ። ካብ ሰብ ዝደሊ ከም ሳእኒ በሊ ድዩ ዝበሃል? ኣይ ህያበይ፣ ቢንያም ደኣ ገንዘብ ሰብ ምብላጽ ለሚድዎ እንድዩ። ቢንያምሲ ንእስነትኪ ደኣ ክሰርቀኪ እምበር ንዓኺ ዝኸውን ሰብ ኣይኮነን። ንምንታይ ወሲንኪ ዘይትገድፍዮ? ንበዓል ከምዚ ከማኺ ርእዮም እኮ እዮም ኣዋልድ ዘኽብረክን ኣይትፈትዋን ኢኽን ዝብሉና ዘለዉ። እንድዒ ኣጆኺ፣ ንዓይስ ገለ እዩ ገይሩለይ። እንታይ ገለ ማለት? ነቲ ገይሩለይ ትብልዮ ዘለኺ ኣለልዮማ ኣወግድዮ። እንድዒ በጃኺ፣ ካልኣይ ከይኣኽለኒ እናሃለኪ ሕጂ ኸኣ ካብኡ ዝኸፍአ መጺኒ። ስኒተይ፣ ኣይደሓንክን ዲኺ? እንታይ ኮንኪ ዲኺ? እንታይ ክድሕን ኢልክኒ? ኣንቲ ኣዲኡ ንዘርእሰናይ እንድያ ማጭሎት ክትሕጸብ ኢላ መጽያ። ካብ ካናዳ? እዋ። ቤተሰብ ገለ ኣለዋ ዋላ እንታይ? ኣይ ቤተሰብ፣ ናባይ እምበር ትኽ ኢላ መጽያ። ወላ ቤተሰብ ይሃሉ ዜድ ግን ናባይ ሰዲድዋ። እዚ ወዲ ግን ማዕረ ክንድዚ እዩ ዝኣምነኪ? ናትክን ናይ ቢንያምን ተሰሚዑ እኮ ክጽለል እዩ። ኣቲ ንዓይስ እሱ እንዲ ጨኒቕኒ ዘሎ። ኣታ ረሲዕልካ ከኣ እኮ። እቲ ንሰበይተይ ሰብኣያ ክኸውን ዝሓስብ ዘሎ ደኣ ረኺቡኒ ነይሩ። መን? እቲ ናይ ጀርመን? እሱ። ዋ፣ እንታይ ክብል ደኣ ረኺብካ? ዋ፣ ሰበይተይ ግደፈለይ ጥራይ ክብል ከይከውን። እሞ ኣነ ኸ ንህያብ ስቕ ኢለ ዶ ገድፈሉ? እንታይ ኢልኒ? ህያብ ግደፈለይ፣ ድሌካ ክገብረልካ እየ ኢልኒ። እንታይ እሞ ክገብረልካ ንህያብ ክትገድፈሉ? ዋጋ ናይ ህያብን ናይ ፍቕራን ይፈልጦ ድዩ? ገርመካ እዩ። ኣይኮነን ዶ ብገንዘብ ክድልላ? ህይወተይ እውን ዝኸፍለላ ፍንጫሕ መሰንገለይ ምዃና እዩ ዘረድኦን ኣሎ እሱ። ስማዕ እንዶ ክነግረካ ዝዓርከይ፣ ምስ ቢንያም ስለንቀነ ተደጋጋሚ ሓደ ወዲ ርኢ ኣለኹ። እዚ ወዲ እንታይ ይመስል? እዚ ናይ ጀርመን? እወ። ታሽሙ እዩ፣ ከምዚ ኣፍሮ ገለ ዓይነት እዩ። ኣፍሮ ኣይኮነን፣ ቀይሕ መላጥ ወዲ ድዩ? ኣታ ብግምጣል እየ ድብለካ ዘለኹ፣ እታ ንዓባ ተሰሊዓልካ። እወ፣ ቀይሕ ገለ። ምስ ቢንያም ርኢኻ ነርካ? ምስ ቢንያም ተደጋጋሚ ርኢ ኣለኹ። በቃ። እሞ ኣነ ደኣ እሞ ኣኺልካ ምስ ቢንያም ኮይኖም ከሳቕዩኻ እዮም ደኣ ደይትብለኒ? ቢንያም ከኣ እንታይ ጽቡቕ ከይመኽሮ ኢልካ ኢኻ? ኪዳ፣ ቢንያም ጽቡቕ ኣይመኽሮን እዩ። ሕጂ ቢንያም ንኽልተ ነገር እዩ ቀሪብዎ ዘሎ። ፍሉጥ እዩ። ቢንያም ካብዚ ወዲ ገንዘብ ረብሕ ኣሎ። ብመገዲ ቢንያም ከኣ እዚ ወዲ ካብ ህያብ ዝኾነ ነገር ክደሊ እዩ። እመነኒ ብእውነት። ብመገዲ ቢንያም ዝኾነ ነገርስ ክመጻካ እዩ። ኣነ ዝገርመኒ ዘሎ እኮ ከመይ ከመይ ገይሩ እዩ ረኺብዎ? ሕራይ በየናይ መንገዲ ነዚ ሰብ እዚ ረኺብዎ ትብሎ? ኣታ ቢንያም ደኣ እሞ ስርሑ ሙሉእ መዓልቲ ናይ ደገ ሃሰስ ክብል እንዳውዓለ ደኣ ከመይ ኢሉ ስእኖ? ኣታ ኣቦን ወድን ዶ ሓደ ኮይኖም ይፍጠሩ እዮም ወደይ? እቲ ቢንያም ከ ቁሩብ እንታይ ይብል? ኣይ፣ እሱ ደኣ መፍቶቱ ረኺቡ። ንዓኣ ኸኣ ሓጋዚኣ ተመሲሉ ገንዘባ ይበልዓ ኣሎ እምበር። ኣቲ ስኒተይ፣ በጃኺ ንዜድ ኣይትበድልዮ። ንዜድ በዲልኪ ማለት እኮ ነብስኺ በዲልኪ ማለት እኮ እዩ። ንምንታይ ህይወትኪ ቀይርኪ ህይወት ስድራኽን ኣሕዋትክን ዘይትቕይሪ? ኣቲ ህያበይ፣ ንበይነይ ምድፋር ስኢነ እንድየ ከተዳፍርኒ ኢለ ጸዊዐኪ። በቃ፣ እዛ ሰበይቲ ማጨሎታ ወዲኣ ትመለሰለይ እሞ፣ ነዚ በዓለገ ጥንጥን ኣቢለ ህይወተይ ከመሓይሽ እየ። ኣንበሲት ስኒተይ፣ ግን ጨክኒ። ደቂ ኣንስትዮ እኮ ጸገምና፣ ከምዛ ወሲድና ዘይጸናሕና ብጥዑም ቃላቶም ንጥበር ኮይንና። ኣቲ ሕጅስ መሪርኒ እዩ። እቲ ጨካን ባህሪኡ ከም ዝጭክን ገይርኒ እዩ። ኣይ ካብ ክብሪ፣ ኣይ ካብ መንፍዓት፣ ወላ ሓንቲ እኮ እዩ ዘይብሉ፣ ትሩፋ ዝኾነ ወዲ። በጃኺ ሕጉስና ስኒተይ። እንድሕር ከፈራርሓኪ ተመሲሉ ኸኣ፣ ኣቢሰሎምን ሰሌን ኣለዉ ጎንኺ። ንስኺ ምሕጋዝ ስለ ዝኣበኽዮም እምበር፣ ብኣኺ ይቀሰኑን። ኣቲ ሕጅስ ቆሪጸ እየ። ብሰንኪ ስደት ካብ ስድራና ተፈሊና ከይኣኽለናስ፣ ብሰንኪ ስዲ ኸኣ ካባኺ ፈልዩኒ። ደሓን ስኒተይ፣ ኣብ ኢድና ዘሎ ሰይጣን ኣይኽኣሎ፣ መዓልታዊ ክንራኸብ ኢና። ኣቲ ብዚ እኮ ምስ ሓንቲ ቅንፍዝ ዝኾነት ቆልዓ እየ ዝውዕል ዘለኹ። እሳ ቅንፍዝ፣ ሰብኣያ ቅንፍዝ፣ ብዘይካ ቲክቶክ ካልእ ወላ ሓንቲ ይፈልጡን እዮም። ተጨኒቐ ኣለኹ ተበልካዮም ቲክቶክ ፈውሲ ጭንቀት እዮም ዝብሉኻ። ዋ፣ እሞ። እወ። ኣቲ ህያበይ፣ ናተይ ክገብር ዶ ደሃይኩም ከይገበርኩ? ከመይ ኣለኹም? ኣቢሰይ ከመይ ኣሎ? እዋይ፣ ንስኺ እኮ ዕድለኛ ኢኺ ንኣቢስ ምርካብኪ። ኣቲ ኣበይ እሞ ቀሲንና ኢና በጃኺ። እዚ ርጉም ኣሊ ካብ ጀርመን መጺኡ ይህውኸና ኣሎ። እንታይ እሞ ቀቢጹ ከኣ ምለስ። ስማዕ እንዶ ነረካ፣ ኣሽም ዶ ትብሎ? ኣቕሓኻን ልብኻን ቆሪጽካ ሃበኒ እሞ ንህያብ ግድፈልካ ዶ ትብሎ ሽዑ? ናይ ብሓቂ፣ ቧ። ማስ ሓደ ንምንታይ ብሓይሊ ይደልዮ ኣሎ ነገራት? ብገንዘብ ዋሕስ ስለ ዝኣተወ ገለ መለ። ካልኣይ ከኣስ እሳ ህያብ ቆልዓ እኮ እያ። ህያብ ሲ ነብሳ እዩ ዓብዪ እምበር ቆልዓ እያ። ንሱ ኸኣ ርኢኻዮ ኢኻ። እዚ ምስ ብንያም ዝቐንየ ተኾይኑ፣ ቧ። ኢታይ ዓረግ ድዩ? ቧ። ሕማቕ ተዛርበና ኢኻ ንስኻ። ኣይ፣ ሰሌ ዓርከይ ኢኻ። መቸም ቻይናውያን ዘይሰርሕዎን ዘይበልዕዎን ሰሌ ዘይተዛረብካዮን የለን። ስቕ በል ንስኻ ኸኣ ቻይናውያን፣ ቻይናውያን ክትብል። ቻይናውያን ዝበጽሑ ንቕድም ምጽሓዮ። ናታ ናይ ቻይናውያን ደኣ ላምፓዲናን ቴብን ብሓንሳብ ዝሰርሖ እኮ እዩ ዝገርመካ። ኣነ ሕጂ ዝፈርሕ ዘለኹ እንታይ ድያ? መጥሓኒ ሽጉርቲ ሬድዮን ብሓንሳብ ከይሰርሑ እየ ዝፈርሕ ዘለኹ። ዋ፣ እስኻ ኣይፈለጥካን። ጀነሬተርን ቴብን ብሓደ ሰሪሖም ኣለዉ። ንሱስ ሓቅኺ ስኒተይ። ግን ሕራይ ተዘይልክኒ፣ ነቲ ነቦኺ ዝተዋሓስክዎ ከውርድ የብለኒ ኣሎ። በቃ ተቐርቂረ በጃኺ። እዋ፣ እንተዘይደሊኺስ እንታይ ግበሪ እዩ ዝብለኪ ዘሎ? ባዕሉ ፈልጥ። ካብ ምዕቡል ዓዲ ከም ዘይመጸስ ኩሉ ብሓይሊ ደልዩ። ህያበይ፣ ይቕሬታ ደኣ እምበር፣ ኣቦኺ ናይ ምንታይ ዕዳ ድዩ ዘለዎ? ኣቦይ ሙሉእ መዋእሉ ጨቖቕ ኢሉ ዘጥረዮ ገንዘብ ንዓይ ገለ ተውረሰኒ ኢሉ ገዛ ኣስሪሑ። ምስቲ ምፍራስ ገዛውቲ ዝነበረሉ ግዜ ኸኣ ኣፍሪሶምሉ። ምፍራሶም ከይኣክል ከኣ መቕጻዕቲ ኢሎም ኣማኢት ኣሽሓት ደብዲቦሞ። እንተዘይከፊልካ ኢሎም ምስ ኣሰርዎ ኸኣ ኣሌክ እዩ ተዋሒሱ ካብ ቤት ማእሰርቲ ውጺኡ። ኣቲ ሕጂ እኮ ኣሌክ ዋሕሱ ተወሪዱ እኮ ነቦይ ዘይከፈልካ ኢሎም ክኣስርዎ እኮ እዮም። ኣኽ፣ ሰብሲ ሃኒጹ ይምጎስ እምበር ይእሰር? ኣየ ስኒተይ፣ ሎሚ ሎቕማጽ እምበር ጻዕራም ኣይምጎስን እዩ። ኣቦይ ግን ምስዚ ኩሉ ሕማሙ ሕጂ ተኣሲሮሞ ክመውት ጥራይ ዝኽእል። እሞ ኸኣ ሓደ ስልጣን ዘብጽሕ ዘይብሉ። ኣይንደፋእ ስኒተይ፣ ጸላኢና ይደፋእ። ክንደንን ዝደልዩና ብዙሓት እዮም። መን ክሕጎስ ክንደንን? በጃኺ። ሓቅኺ ህያበይ፣ እዚ ኩሉ ሓሊፉ ኣብ ልዕሊ መዳሕንትና ኮይንና ዕልልልል ንብለሉ ግዜ ክመጽእ እዩ። ርእስና ጥራሕ ኣይነድንን። እወ ስኒተይ፣ ሓያል ሰብ ኣይውለድን እዩ። በቲ ብህይወት ዘጋጥሞ ማዕበላት እዩ ሓያል ዝኸውን። ኣጆና ስኒተይ፣ ስደት ከየጃጅወና። ክገድፈሉ ዶ? ግን ንህያብ ካብ ርእሰይ ኣውፂኤ ምስ ካልእ ክውድእ ዝኽእል ኣይመስለንን። ካልእ ከይምርዖ ኸኣ ሎሚ ግዜ ሓሲሙ እምነትን ፍቕርን ብገንዘብ ተዓፊኑ እዩ። ኣብኡ ምስ ኣእተኽዋ ኸኣ ባዕልኻ ትፈልጥ ከይትብለኒ። ግን ናይ ብሓቂ ድየን እዘን ኣሕዋትና ከምኡ ዝገብራ? ወይስ ብውሑዳት ኢና ንኹለን ንልክመን ዘለና? ከመይ ውዒልክለይ ስኒተይ? ኣምላኽ ይመስገን። ሕጂ ናይ ልበይ ከዕልለኪ እየ ጸዊዐኪ ዘለኹ። ንኽልተ ነገር ኢለ እየ መጽየ። በቲ ሓደ ማጨሎት፣ በቲ ሓደ ኸኣ ሰይቲ ሓደ ወዲ ክርኢ ኢለ እየ መጽየ። ጽቡቕ ማማ ዛይድ። ዛይደይ። ሓራይ ዛይደይ። ስኒተይ፣ ኣነ ሃረርታ ነዚ ሓደ ወደይ ንዓኺ ትመስል ጓል ምምርዓው እዩ። ሓሳብ ልበይ ከኣ ሰሚርለይ። ርኢኺ፣ ንዘድ ወደይ ከዕብን ካናዳ ከእቱን ክንደይ እየ ኸርቲተ። ዘይኣርግ ነብሲ ሂብኒ እምበር፣ ዓዲ ዓረብ እውን ክንደይ በዕራብ ተገዚኤን ተበዲዐን። ሓቅኺ ዛይደይ፣ ሰብኣይካ ሞይቱ በይንኻ ውላድካ ክትዕቢ ኣዝዩ ከቢድ። እውይ፣ በጃኺ ንጆኒ ሞት ኣይትበልዮ። በጃ ሃገሩን ህዝቡን እዩ ተሰዊኡ። ይቕሬታ፣ ኣይፈለጥኩን፣ ዜድ ከኣ ኣይነገረንን። ወይ ጓለይ፣ ኣጆኺ ተንብዒ። ኣነ ካሕሳይ ናትክን ናይ ዜድ ወደይ መርዓ እዩ። በጃኺ፣ ነዚ ሓደ ወደይ ንዘለኣለም ኣቕስንለይ። እቲ ኣባይ ዝወረደ ህይወት ኣብ ወደይ ክድገም ኣይደልዮን እየ። በጃኺ እዛ ጓለይ፣ ሕድርኺ። ኣጆኺ ትንብዕ እዛ ጓለይ፣ ኣጆኺ፣ ኣጆኺ። ስኒተይ ንዓይን ንዓኺ እንታይ ይተርፈና ትፈልጢ? ኣብኡ ኣብቲ ዓዲ ኣቲኻ ንዕኦም ቫይቪያ ኢልካ ከመይ ዝበለ ድልዱል ሓዳር። ኣጆኺ እዛ ጓለይ። ኣንቢዐኪ ዶ? ጸላኢኺ እምባዕ። እስከ ብዛዕባ ስድራኺ ኣዕልልኒ። ብዛዕባ ስድራኺ እስከ ኣዕልልኒ እዛ ጓለይ። ኣጆኺ፣ ኣጆኺ ትንብዕ እዛ ጓለይ፣ ኣጆኺ። ኣነ በኹሪ ገዛና እየ። ኣቦይ ኣገልግሎት ስለ ዝኾነ ኣደይ ኣዕብያትና። ህይወት ስድራና ተቐይሩ ኢለ እየ ኸኣ ናብዚ ዓዲ ተሰዲደ። ኣጋጣሚ ኮይኑ ኸኣ ምስ ዜድ ተላሊና። በቃ ነደይ እንተብሩኽ ኢለ እየ መፅየ። ኣነ ጓለይ፣ ስድራኺ ስድራ እዩ። ኣጆኺ፣ ኣነ ኣለኹልኪ። ንስኺ ብዛዕባ ነብስኺ ጥራይ ሕሰቢ እዛ ጓለይ። ብዛዕባ ስድራኺ ከይትሓስቢ እዛ ጓለይ። ኣጆኺ። ኣጆኺ ትንብዒ ኸኣ። ሓረይ ሰይደይ። ዋ፣ ኪኪ፣ ኣቲ ገፍላው፣ እንታይ ዝበሎ ገፍላው ሓዳር፣ እቲ ዝበሎ ገንፊሉቲ። ዋ፣ ኣትረጋግኢ እንዶ። ዋ፣ እሞ ንዓይ ዳ ከተንድደኒ እንድያ። ከተንድደኪ እያ? ነብስኻ ምልብላብ ኣሎ። ኣረጋግእያ እንዶ ገለ ግበርያ፣ ንዓይ ገለ ግበርያ። ኣታ ኪከይ፣ እሞ ንዓ ባዕልኻ መጺኻ ኣረጋግኣያ። ኣነ ተኽለ፣ ኪከይ ዶ? ክላ። ካብ ናትኪ ቡን ሓሪስ ስዋ ምስታይ ምሓሸና ነይሩ። በሊ ውርድያ፣ ኣውርድያ ከይደግመኪ ከይትምሽጠኪ ዝገደደ። ፒከይ፣ ከንድደኒ እዩ። ንዓ ባዕልኻ መጺኻ ውርዶ። ዋ። ኣራይ፣ ተመይሳ ኸኣ ቀድሓልኪ። ይኹን ክትናመ እዩ ባዕልኻ። ኣመሓድርያ እየ፣ ሕጂ ኣመሓድርያ። ቅድሓለይ ከኣ በልኒ። እሞ። ኣሰይ፣ ፒከይ ጅግና። ጅግና? ጀበና ኣረጋጊኤስ ጅግና? ኣንበሳ ከም ዘረጋጋእኩስ ጅግና ትብልኒ እቲ? ኣቲ እንታይ ዝበሉኺ ሰብ ኢኺ ትስኽስ? ደይ ሞራል ክኾነካ ኢለ እምበር፣ ንስኻ ደኣ እንታይ ጅግና? ሰበይታይ። ዋ! ኣይ፣ ደሓን። እቲ ግዜ እኮ፣ እቲ ሓዳር፣ እቲ ናይ ግዜ ኩነታት እዩ፣ ካልእ ኣይኮነን። በዓል ንስኽን ናይ ኣዴታትክን ስራሕ ምስ ኣበየክን፣ በዓል ንሕና ንሕግዘክን። ደሓር ድማ ሰበይታይ ዶ ገለ፣ ንነዓቕ። እሱ ኸኣ እዩ እቲ ምስጢር፣ ካልእ የብሉን። ደሓን፣ ሕጂ ክቐድሓልካ እየ። ጽባሕ ግን ናትካ ተራ እያ። ዋ፣ ኣነስ ቡን ከስትየኪ ንዓኺ? ዋ፣ ተስትየኒ ዋ። ዋ፣ ኪኪ፣ ኣነ ቡን ንስኺ ኣብ ሳሎን ኮፍ ኢልኪ ኣነ ቡን ከስትየኪ? ዘመን ማዕርነት እኮ እዩ። ማዕርነት። ማዕርነት። ምሽ፣ ደሓን። Thank you, ኪኪ። Thank you too much. Thank you. ቡንኪ ባዕልኪ ስተይያ። ጽባሕ ንግሆ ስተይ እንተ ከይትብልኒ፣ ኣይሰትየልክን እየ ቡንኪ። ኣበይ ኢኺ ዓድኺ? ኤርትራ። ዓሻ ጓለይ፣ ኣማን ብኣማን ኤርትራ። ዓድኺ ዝሓተትኩኺ ነገር ወለዲ ዓበይቲ ከይሓቱኒ ኢለ እምበር፣ ንዓይ ኤርትራውነትኪ እኹል እዩ። ኣቦ ዘድ ወደይ እውን ንኤርትራውነት እዩ ተሰዊኡ። ኣቤት ጆነይ፣ ሕጂ ኮይኑ እኳ ተራእየኒ። ኣቤት ክንፋቶ ዝነበርና። ፍቕርኽን ፍቕሪ ዘድ ወደይን ከኣ ከም ናተይን ናይ ጆነይን ክኾነልኩም እየ ዝምነ። ኣሜን። ንዘደይ እስከ ደውልሉ። ብህፃንነተይ ስለ ዝወለድክዎ ሓወይን መሓዛይን እምበር ወደይ ኮይኑ ዘይስምዓኒ። ደውልሉ እስኪ። ሄሎ ዜደይ፣ ከመይ ቀኒኻ? ኣለዉ ስኒተይ፣ ናፍቖትክን ናፍቖት ማማን ገዲፍካ ጽቡቕ ኣለኹ። ንማማ ደኣ ሕጅስ እባ ንዓይ ግደፈለይ። ኣሕንቅቐለይ ጥራይ ነዛ ሽኮረይ፣ ኣሕንቅቐለይ። ዋላ ንስኺ ንካናዳ ስጋብ ትመጺ ምሳኺ ትጽናሕ። ተተሓሒዝክን ትመጻ። ዘደይ፣ ኣይመጽን እየ፣ ኣይመጽን እየ። ስኒተይ ረኺበ ደኣ ምስ ስኒተይ ክቕኒ እየ፣ ኣይመጽን እየ። እዋ። እወ። ማሚ፣ ድሮ ምስ ተወደኸ ተሻሩ ጀሚርክ እምበኣር። እወ የሻሩ። ብርለ ትመስል ቆልዓ ኣምጺኻለይ ደኣ። ኣይመጽን እየ፣ መጽን እየ። ተደሊኻ ንስኻ ምጻእ፣ ኣነ ኣይመጽን እየ። ያ፣ ኣብ ቀረባ ግዜ ክመጽእ እየ ማሚ። እሞ ማሚ፣ በቃ ኣብ ስራሕ እየ ዘለኹ፣ ቻው። እሞ ሓራይ ኣይትኾሪ። ኣይትኾሪ፣ ኣይትኾሪ። ገና ብሊኮት እንዳ መልካሙ ክግህጽ እየ ናይዞም ጎረቤትና። ኣታ ትኬ፣ ደሓን። ሕጂ ሓንቲ ጥዕምቲ ደርፊ ክጋብዘካ እየ፣ መተዓረቂ ትኾነና። እሺ። ካብ ቡን ዘይረኸብናዮ ታሕጓስ ካብ ብደርፊ ደኣ እስከ በሊ። እዚኣ እንድየ ዝፈትወኪ ኬ ሽኮር። ከማን ኩለን ሰብ ሓዳር ምስ ሰብኡተን ክደርፋሎም ዘለወን እያ። ጽቡቕ። ሓዳርና ኸኣ ምሙቕ። ሕጂ ስቕ ኢልካ ስምዓኒ። ዋእ፣ ኪኪ፣ ብሕጂ ኢላ ትሕሰብ። ኖ፣ ኖ። ኣይ፣ እዚኣ ኸዚ ትኽእለሊ እዚኣ ከብደይ። ሓወይ ፈጺመ ኣብ ቅድሚኻ ዝሰርዖ ታዋዩ፣ ኣለኻን እንዶ ሓላል ጠባዩ፣ ሓላል ጠባዩ። ሓወይ ምሳኻ ከሕልፎ እየ ዝመቀረ ናብራ፣ እንካ ዝልበይ፣ እንካ ዝፍቕረይ ምሳኻ ውሰዳ። ኣለኒ ውሽጢ ልበይ ስየለይለይ፣ ኣለኒ ውሽጢ ልበይ ኪክለይለይ። እዚ ክታም ሓዳር ድዩ ሓዳር? እንጀራ ዘይስንከቶ፣ ሕምባሻ ደይብሉ ሓዳርሲ ሓዳር ጌርክዮ? ኪኬ ሽኮር። እዚ ኪኬ፣ እዚ ሓቢርካ ምንባር እዩ ዝበሃል። ዋ፣ ደይ ሓዳርስ ሓቢርካ ምንባር እኮ እዩ። ኣቲ ኪኬ፣ ምሳኺ ደኣ ሓሚምካ ምንባር እምበር። ዋ፣ ሕጂ ስቕ ኢልካ ቡና ስተይ። እስቲ እናበለ ኪኬ ሽኮር። ኣለኒ ውሽጢ ልበይ ስያለይለይ። ኪኬ ሽኮር። ኢታ ቢኒ፣ ኣንቶይ ደኣ ናበይ ኢኻ ከድካ? ዋእ፣ ኣታ ነታ ስኒት ዘመዳ ካብ ደገ መጺኣ ኣላ ምሽ ኢለካ? ኦ። ሃንደበት ደዊላ ጥብ በለኒ ኢላትኒ። እንታይ ጌርካ? ኣኹሪዕካና ክትከውን ተስፋ እገብር። ኦይ፣ እንታይ ምኹራዕ ኣሎ? ወዲ ካብ መጠን ንላዕሊ ነቓጽ እዩ። ኣቢስ ነቓጽ ዘይኮነ ስዲ እኮ እዩ። ሓቂ ሓይሽ ስድነት እኮ ይረኣኹሉ። ነዛ ቆልዓ ክንወስድ ግን ብዙሕ ጻዕሪ ከም ዘድልየና እየ ተማሂረ። ኣታ ኣሌከይ፣ ክንደይ ቦሮቕሮቕ ደይረኣና። ናይ ሽሮ ጠራዕራዕስ ካብ ጻዕልን ይሓልፍ ኢሎምኻ። ናይ ሰብ እዚ ቦሮቕሮቕካ ካብታ ከዛብ ዳሊስትሮ ዝሓልፍ ኣይኮነን። ኖ ቢኒ፣ እዛ ጉዳይ ኣይነነኣእሳ። ኣታ ኣሌክ ዓርከይ ናባይ ግደፎ፣ ኣይትኣምነንን እንዲኻ ንዓይ። ኖ፣ ኣብ ይኣምነካ። ዝሓጸረ እዋን ሲ እብለካ ኣለኹ። ህያብካ ሒዝካ ኣብ ጀርመን ማለት እዩ፣ ሓደ ቆልዓ ሒዝካሲ ጆኽ ፍረንሶ። ንዓ፣ ንዓ፣ ንዓ። ቋንቋ ጀርመን ኣይተባላሹ። ጥራይ ሕጂ እንታይ ንግበር? ንማኸር። ጽቡቕ። ኣቢ መጽያ? ዋህ። እንታይ ኮንኪ ደኣ ህያበይ? ኣታ ኣቢ፣ እንታይ ኮይነ ዘይጠነስኩ? ዝያዳ እሞ ንፈጣሪ እኮ ኢኻ ትሓትዮ። ምግቢ ኸኣ ሽሮ እዩ። ተኽሉ፣ እዋይ፣ ኣምጽዮ እስከ በሊ። ኣብ ፋታ ውዒልካ ናብ ሽሮ። ሰብ ኣብዚ ስጋ እናበልዐት፣ ንስኻ ኸኣ ንሽሮን ፋታን። በይነይ ደሞ ንስኺ ኸ? ኣነስ እኮ ኣተዓባብያይን ሽሮን ስልስልን ኣላሚዱኒ እዩ። ንስኻ ኸ? ኣይ ንስኺ፣ ኩልና ሓደ ንመስል፣ ትርጉም የብሉን። ኣብ ኣተዓባብያ መግብን መስተን ክዳንን ትርጉም የብሉን። ስነ ስርዓት እዩ ወሳኒ። ስድራና ሳላ ብስነ ስርዓት ዘዕበዩና እኮ ኢና ኣብዚ ደረጃ እዚ በጺሕና ዘለና። ኮይና ተሪፋ ሕጂ ሓንቲ ኣማራጺ እያ ዘላትና። ኦኬ። ጽቡቕ። እንታይ ንሱ? እንታይ ትገብር መሲልካ? ነቦኻ ደዊልካ፣ ነቦኣ ንህያብ ከይዱ ዋሕስ ኣውርደለይ ክብሎ ከም ዘለዎ ትነግሮ። ኦኬ። እቲ ሰብኣይ ሽዑ ከይፈተዎ ንጓሉ ከእምና እዩ። ንሳ ኸኣ ኣቦኣ ንኸይእሰር ክትብል ከይፈተወት ሕራይ ክትብለካ እያ። ቤን፣ ኣነ እዚ ብሓይሊ ይጸልኦ ኣለኹ። ከነፍትዎ ኣለና። ብሓይሊ ዝመስረትክዎ ሓዳር ንመጻኢ የቕስነኒ ዶ ትብሎ? ኣንታ ክሳብ ኣብኡ ትኣቱ እያ እምበር ምስኣ ተወዳእ ሰጥ ክትብል እንድያ። ሓዳር ኤሮጳ ኣይፈለጥካዮን። ኦይ። ለካ ሓዳር ኤሮጳ ኸኣ ከምዚ ናትና ኣይኮነን። ብዙሕ ዘይፈለጥካዮ ነገር ኣሎ። ኣታ ናትና እኮ ተዘይሰሪሕኻ ማለት እዩ። ሰበይትኻ ኬድካ ብጸሊም ኢድካ ትሃርማ ድራራ እዩ ንሱ። ንግሆ ተሲኣ ቁርሲ ትሰርሓልካ ከማን። ኣታ ኣብዚ ናትኩም እኮ ጓል ወሲድካ ኬዳ ዝተእስረካ። ኖ፣ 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 ከምኡ የለን። መግቢ ኣይኮነን ሕራይ። ኣቤት ዘረባኻ ክጥዕም መዓር ኣፍ። ህያበይ፣ ኣነ ናትኪ እዩ ደሕስብኒ። ቀትሪ ጽመውኪ ኣሎ ምሽ? እቲ መጽሓፍቲ ዝገዛእኩልኪ ንምንታይ ደይተንብብዮ? ካልኣይ ከኣ ፌስቡክ ብዙሕ ኣይትጠቀሚ ኢኺ ሕራይ። ሕራይ። እዋይ፣ ኣቲ ረሲዐልኪ ኸኣ። መን ድየ ረኺበዮ? መን? ኣሌክ። ዋ፣ እቶም ክዳ ሰንቢድኪ። እንታይ ክብል ረኺብካ? ስቕ ኢለ ግደፍዮ። ህያብ ግደፈለይ ዶ ገለ ዶ? እዋ። እሞ እንታይ ደኣ ኢልካዮ? እሞ፣ ኣንዳ ውሰዳ ሃፍ ኣብላ ኢለዮ። ካብዚ ብሓይሊ ምስ ወሰድኳ ጀርመን ምስ ኣተወት ነዴኻ ማይ ውረደላ እውን ክትብለኒ ትኽእል እያ። ኣሌከይ፣ ሓሳብካ ባዕልኻ ኣይትመቓቕሎ። ከምዛ ክብለካ ዝጸናሕኩ ጌርካ ጥራይ ኣፈራርሓዮ። ደሓር ክሳብ ትጠንስ ከኣ ነቦኻ እቲ ዋሕስ ከውርዶ ከም ዘይብሉ ትነግሮ። ተወድኣ። ጥንሲ ንባዕሉ ፍታሕ ኣይኮነን ቢኒ። መንግስቲ ጀርመን ወዳ ከዕብየላ ቻው ክትብለኒ ትኽእል እያ። ግን ደሓን ንህያበይ ክብል ኩሉ ክኸፍል እየ። ቢኒ ዓርከይ፣ ናይዛ ቆልዓ ንቕጽና ኣብ ዘይመደበይን ኣብ ዘይህልኸይን ከእትወኒ እዩ። ጆኻ ጆኻ ዝዓርከይ፣ ክንዕወት ኢና፣ ዓቕልኻ ጥራይ ኣይተጽብብ። ብዝኾነ ደሓን ነቦኣ ደዊለ ናይ መወዳእታ ዕድል ክህቦ እየ። እዋእ። እንታይ ኢልካዮ ትብሊ እንዳ እሞ እንታይ ክብሎ ትጽበዪ ነይርኪ? ብዝኾነ ስቕ ኢሉ ሃለውለው እዩ ዝብል ነይሩ። በዓል ፈልጥ ከምዚ የለን ንሕሰቦ ኣቢ። ተደልዩ ዋላ እቲ ናይ ኣቦይ ዋሕስ የውርዶ። ብቐደሙ ካብ ፈጣሪ እምበር ካብ ሰብ ኣይወቅሕን እዩ። ግን ኣብ ማይ ሓዊ ኣብ ጉድካ ይህሉ። እዚ ነገርሲ ይሰልጠኒ ዶ ክኸውን? ኣሌክ ዓርከይ ተጨኒቕካ ኣለኻ ምሽ? ብጣዕሚ። ምስ ህያብ እኮ ናይ ነዊሕ መደብ እዩ እኮ ነይርኒ። ሽግር ዝበሃል የብሉን። ኣነ ባዕለይ ናብ ሓደ ቦታ ክወስደካ እየ። ኣበይ? ሓደ ገለ ዓይነት ቦታ ኣሎ። ክጽብቓ መዓት ዶናታት ኣለዋ። ደሪዘን ደራሪዘን ጭንቀትካ ከራግፋልካ እየ። ኣበይ ዝኾን ዘሎ ማለት እዩ? ኣብዚ ቀረባ እዩ። ንኺድ ጥራይ። ኣይመስለካን? ንስኻ ኢኻ ትፈልጦ እዛ ዓዲ። በቃ፣ በቃ፣ ንዓናይ ጥራይ ኣሌክ ዓርከይ። ኣነ ኸኣ ንክትፈልጣ ዘለካ ንኹሉ ግዜ ማለት እዩ። ብጓል እንድሕር ተጨኒቕካ ኣብ ካልእ ጓል ኬድካ ኢኻ ተራግፎ። ኣንታ እዚኤን እኮ ባዕለን ፈውስና ባዕለን ሕማምና። ብእሾኽ ብእሾኽ እዩ ዝዓርከይ። ስተ እሞ ንኺድ። እሞ እዚ እኮ ንስኻ ኢኻ ትኽእሎ እምበር ንሕና ወሪድና ምሉእ እዋናት ኣብ ትምህርትን ኣብ ካልእ ነበርና። ጸገም የለን። ንዓናይ ጥራይ ዝዓርከይ። ህያበይ ከምኡ ጥራሕ በልኒ። ጽቡቕ ጥራሕ ንሕሰብ። ፈጣሪ ባዕሉ ክሕሰና እዩ። ሕራይ? ኣታ ኣቤት ዘረባ ምሸት ሒዘካ። ንዓሞ ተሓጻጸብ፣ ክዳውንትኻ ቀይር፣ ጥዕምቲ ሽሮ እየ ኣዳልየልካ ዘለኹ። ስራሕ ከይዳ ኩሉ ጥዑም እንዲቲ ህያበይ። ደስ በል ተሓጻጸብ። እሞ ቢኒ ወደይ፣ ኣነ ጽባሕ ማጨሎተይ ክጅምር። እዚ ግዜ ኸኣ ኣይከደኒ። እወ፣ ጽቡቕ ኣለኺ። ምጅማር ክሓይሽ እንታይ ደኣ፣ ደሓር ከኣ ሳዕስዕ እሞ ስራሕኻ ኣይትረስዕ እንዲ። ቅድስቲ ኣርሴማ ከኣ መሓሪት እንድያ፣ ንምሕረት ትግበረልኪ። ኣሜን። ኣሜን። ብኤድ ረኸብኩኻ ብሩኽ ወዲ። ኣቲ ዛይደይ፣ እዚ ደኣ እሞ እንታይ ዓቢ ነገር ኮይኑ? ደሓር ከኣ ሓማት ጓል ሓትነይ ማለት እኮ ንዓይ እውን ዘመደይ ኢኺ። ኣዝማድ እወ። ኣሕዋት እኳ ደኣ። ኣይ እንዳ ሕማና እንዲኹም። ስኒተይ ኣለኺ ዶ? ኣታ ኣይተሕፍሩና እንዶ። ዋ፣ እንታይ መጺእኪ ክትሓፍሪ? ከም መሓዛ ክረኣየኒ ዶ ኣይበልኩኽን? ስኒተይ ከኣ እዚኣ ትመስል ዘናጥ ሓማት ረኺብክስ እንታይ ክትሓፍሪ ኢኺ? የግዳስ ዛይደይ፣ ናይዚ ዓዲ ኩነታት ትርእይ ኣለኺ። ትራንስፖርት፣ ግዜኻ፣ ገንዘብካ ኩሉ እዩ ዝበላልዓካ። ታክሲ ክትጽውዕ፣ ክትጽበ ከቢድ እዩ። ንምንታይ ንሕና መኪና ዘይንካረ? እቲ ዋጋ ካብኡ ናብኡ እዩ። ኣነ ላይሰንስ ስለ ዘለኒ ካብ ማይጨሎት ናብ ገለ ገለ ኣነ ባዕለይ መበጻጻሕኩኺ። እዋይ ቢኒ ወደይ፣ ኩሉ ዝበልካዮ ይኹን። እቲ ገንዘብ ኩሉ ክበካዮ እሞ፣ ኣሽሪፍካ ኣብ ባንክ ሕሳብካ እትዎ። ኣነ እንታይ ፈልጦ ዲኻ፣ እዚ ዓዲ እስኻ እንዲኻ ትፈልጦ። ኦ ዛይደይ፣ በቃ እንታይ ክንገብር ኢና መስለኪ? እው። ሕጂ ዶላር ደሓን እንድያ ደላ፣ ካብዚ ንላዕሊ ክትከይድ ኣይትኽእልን እያ፣ ክትጎድል ጥራይ እያ ትኽእል። ሕጂ እቲ ዘለና እሞ ነሽርፎ፣ መኪና ተኻሪና፣ ዝግዛእ ንብረት ኣሎ ገዛዚእና፣ እቲ ዝተረፈ ኸኣ ቀስ እንዳበልና ክሳብ ትኸድን ንጥቀመሉ። በቃ ግርም ቢኒ ወደይ፣ ዝበልካዮ ይኹን። ኣሎ ኸኣ ናይ ባህሊ ክዳውንቲ ብቐዳማይ ዝረኣኽዎ፣ ካብኡ ኸኣ ንዓኺ ንመሓዙትኪ ንዜድ ከኣ ንጥምቀት ንውራይ ገለመለ ዝኸውን፣ ነዛ ሰይቲ ወድኺ ከኣ ትኸድንያ፣ ከምኡ ክንገዛዚ ኢና። ጽቡቕ ሓሳብ እምበረ። እወ። እሞ ኣነ ክገድፈክን። እቲ ገንዘብ ኣብ ቀረባ ተሎ ክማልኦ፣ ተዘይኮይኑ ደሓን፣ ዳሕሪ ምስ ተመለስኩ ክወስዶ እኽእል እየ። ኣሎ፣ ክበካ እየ። በቃ፣ እቲ ወዲ ረኺበዮ ከለኹ ከነሽርፎ ኢለ እየ። ሕራይ፣ ክበካ እየ። ኖ፣ ኖ፣ መጻኹ ስኒት። መጻና ስኒት። መጻኹ። እዚ ወዲ ከጸልለኒ እዩ። ንወዳ ዝበልዐ ከይኣኽሎስ ንዓኣ ኸኣ። ሃንጎሊማ። ዋይ፣ ኢትዮጵያ? ሃሎ ህያብ ጓለይ። ሃሎ፣ ሃሎ ህያብ ጓለይ። ህያብ ኣይኮንኩን፣ ኣሌክሳንደር እየ። ኣሌክ ወደይ፣ ኣብ ኣዲስ ኣበባ ዲኻ ዘለኻ? መዓስ ደኣ መጺኻ? ፋይዳ ዘይብሉ ጉዕዞ ኮይኑ እምበር፣ ምምጻእ ደኣ መጽየ። እንቋዕ ደሓን መጻኻ። ከመይ ከለኻ? ኣይ፣ ኣቐዲምና ሰላም ከይተበሃሃልና ኣብ ዘረባ ኣቲና። ንሰላምታ ኣይደወልኩን ኣቦይ ኣስመላሽ። ደሓን ዶ ኣይኮንካን ዝወደይ? ደሓን፣ ናይ ሰላምታ እሞ ይጽናሓልና ኣቦይ ኣስመላሽ። ቃል መቕቱል ዶ ኣይኮነን? ኣታ ኣሌክስ ወደይ፣ እንታይ እሞ ዘይገበርኩ ኣነ? ኩላትኩም ተጓጥጡለይ። ህያብ ባዕልኻ ትፈልጥ ትብለኒ ኣላ። ኣንታ ወደይ፣ እንታይ ዘይገበርኩ እሞ ኣነ? ምስማዕ እኮ እያ ኣብያትኒ። ትሰምዕ ተኾይና ኣስምዕዋ፣ ተዘይኮነ ዝገብሮ ኣለና ኣነ ኸኣ።